ቋንቋን አውቲስታ ናይ አውቶቡስን መምሃር በሓደ ጊዜ ነዚህ ሞተር ከፊት ካስከነት ካቴና መርምሮ ኣብ ሃውኮስ ዝርከበ ምምሕዳር ነቶም ቅድሚ ሕጂ ዝመፁ ስደተኛታት ናይ ምምራሕ ኣውቶቡሳት ስልጠና ይህብ። ኣሕመድ ካብ ሶርያ ሓደ ካብቶም 15 ስደተኛታት ናይ ኣውቶቡስ ኣውቲስታ ክኾኑ ዝደሊ ሕጂ ዝትዕድል ረኺበሎ። ኣነ ንጡፍ ሰብ ክኸውን እየ ዝደሊ፣ ካብ ሶሻል ሓገዝ እውን ክወስድ ኣይደልን እየ። እቲ ጥቕሚ ናይ ስልጠና ነቲ ክላስ ዲ ክበቕዑ ዝፅበዮም ብቕዓት ከነዳልዎም እዩ። ብዙሕ ጽቡቕ ፍልጠትን ግብራዊ ተመክሮን ይወሃቦም። ስለዚ ስራሕ ቅድሚ ምድላዎም ጽቡቕ ምድላው ገይሮም ክጸንሑ እዮም። ፕራክቲስ ኦቨልሰ ስሊክ ኣደመር ቨልዲ ጎት ፎርብረት ኖዲዶ ሰክር ዮብ ቱ ክልተ ትንፋስ መሃብን ሰለስተ ድማ መፅቃጥን እዩ። እቲ ስልጠና ቅድሚና ቤት ትምህርቲ መኪና ብምስጋቦም ብሓፈሻውን ብሓሳባውን ግብራውን ክለሳ ክወሃብ እዩ። እንድሕር ኣየር ይመልቕ ሃልዩ ብኸመይን ትምርምሮ ነዚ ፍሬኖ እንድሕር ረጊፅናዮ ኣየር ዝመልቕ እንተሃሊ ክንሰምዖ ንኽእል ኢና። እቲ ዕላማ ናይዚ ፕሮጀክት ንብዙሓት ቀዋሚ ስራሕ ንኽረኽቡ እዩ። እቶም ተሳተፍቲ እውን ጉዱሳት እዮም። ሓደ ዕላማ እዩ ዘለዎም። ሓደ ካብቲ ጥርኑፍ ናይ ኖርዌይ ሕብረተሰብ ክትከውን ፅቡቕ እዩ። ንሰብ ፅዒንካ መዓልታዊ ናብ ትምህርቶምን ስርሖምን ከተመላልስ እውን ፅቡቕ እዩ። እዚ ፕሮጀክት ናይ ትራፊክን ናይ ቋንቋ ስልጠናን ዘጠቃለለ እዩ። ፕሮጀክት ኮምቢነር ትራፊክ ኩርስ ሜ ኖርስክ ኩርስ ስም ዮራት ደልታግን ብሪ ጎት። ተሳተፍቲ ግን ብግቡእ ዝሰልጠኑ ብቑዕ ቋንቋ ምልከትን ዘለዎም ክኾኑ እዮም። ኖሽክ ብጣዕሚ ኣገዳሲ እዩ። ምስ ዓማዊል ምርኻብን ናይ ግድን ኖሽክ ክትክእል ኣለካ። ሓደ ካብቲ ቁልፊ ንስራሕ ክትረክብ እዩ። ኖርዌጃዊ ባህሊ ክትርድኦን ንጡፍ ሰብ ክትከውን ኣፍለጦ ክህልወካ የድሌካ። ንሕና ኣውቲስታታት ክንከውን ንደሊ።